ዝኸበርኩም ተኸታተልቲ ማህደረ ፍልጠት፣ ኣብ ዝሓለፈ ሰሙን ቀዳማይ ክፋል ውድድር ሕቶን መልስን ተምሃሮ ሻምናይ ክፍሊ ክፍለ ከተማ ዓይደር ሒዝናልኩም ቀሪብና ምንባርና ይዝከር እዩ። ሎሚ ድማ ካልኣይ ክፋል ውድድር ሕቶን መልስን ተምሃሮ ሻምናይ ክፍሊ ክፍለ ከተማ ዓይደር ሒዝናልኩም ቀሪብና ኣለና። ሰናይ ምክትታል ንኾነልኩም ንምነ። ተወዳደርቲ ካልኣይ ክፋል ውድድር ሕቶን መልስን ተምሃሮ ሻምናይ ክፍሊ ክፍለ ከተማ ዓይደር፣ ተምሃሪት ሄዋን ሃይለማርያም ካብ ክፍለ ከተማ ዓይደር ቀዳማይ ብርኪ ቤት ትምህርቲ ፍረስዋት። ተምሃሪት ፍረወይኒ ካሕሱ ካብ ክፍለ ከተማ ዓይደር ቀዳማይ ብርኪ ቤት ትምህርቲ ዓይደር። ተምሃራይ ኣማኑኤል ሃይለስላሰ ካብ ክፍለ ከተማ ዓይደር ቀዳማይ ብርኪ ቤት ትምህርቲ ሮማናት። ንኹሎም ተወዳደርቲ ድምቕ ዘለ ሞራል ሃቡልና። ዝኸበርኩም ናይ ኣብያተ ትምህርቲ ርእሰ መምህራን፣ ዝኸበርኩም ተወዳደርቲ ተምሃሮ፣ ከምኡውን ነዚ ካልኣይ ዙር ውድድር ሕቶን መልስን ክትከታተሉ ዝመጻኹም ተምሃሮ ሻምናይ ክፍሊ ክፍለ ከተማ ዓይደር፣ ብምቕጻል ናብ ቋንቋ ትግርኛ ውድድር ሕቶን መልስን ክንኣቱ ኢና። ቋንቋ ትግርኛ ፈላማይ ሕቶ ንተምሃሪት ሄዋን ሃይለማርያም ካብ ክፍለ ከተማ ዓይደር ቀዳማይ ብርኪ ቤት ትምህርቲ ፍረ ስውኣት። ሕቶ ቁጽሪ 6። ኣመነ ካብ ዝብል ግስ ዝምስረት ስም ኣየናይ እዩ? ሀ ኣመነ፣ ለ እምነት፣ ሐ መእመኒ፣ መ ኣሚን። መ ኣሚን። መ ኣሚን ኣይተመለሰን። ኣመነ ካብ ዝብል ግሲ ክምስረት ዝኽእል ስም ኣየናይ እዩ? ካብ ተሳተፍቲ ነዚ ሕቶ ዝምልስ። ብትኽክል መሊሳቶ፣ ለ እምነት። ኣመነ ካብ ዝብል ግሲ ዝምስረት ስም ኣየናይ እዩ ዝብል ለ እምነት ዝብል እዩ። ቋንቋ ትግርኛ ዝስዕብ ሕቶ ንተምሃሪት ፍረወይኒ ካሕሳይ ካብ ክፍለ ከተማ ዓይደር ቀዳማይ ብርኪ ቤት ትምህርቲ ዓይደር። ሕቶ ቁጽሪ 9። ቋንቋ ክውለድ፣ ክዓቢ፣ ከምኡውን ክመውት ይኽእል እዩ ዝብል ነየናይ ባህሪ ቋንቋ ይገልጽ? ሀ ምልኡነት፣ ለ ተለዋዋጣይነት፣ ሐ ሰባይነት፣ መ ሃንደበታውነት። ሐ ሰባይነት። ሐ ሰባይነት ኣይተመለሰን። ቋንቋ ክውለድ፣ ክዓቢ፣ ከምኡውን ክመውት ይኽእል እዩ ዝብል ነየናይ ባህሪ ቋንቋ ይገልጽ ዝብል መልሱ ለ ተለዋዋጣይነት ባህሪ ቋንቋ ዝገልጽ እዩ። ቋንቋ ትግርኛ ዝቕጽል ሕቶ ንተምሃራይ ኣማኑኤል ሃይለስላሴ ካብ ክፍለ ከተማ ዓይደር ቀዳማይ ብርኪ ቤት ትምህርቲ ሮማናት። ሕቶ ቁጽሪ 3። ካብዞም ቀጺሎም ዘለዉ መንቀልን ውጽኢትን ዝሓዘ ሓረግ ኣየናይ እዩ? መንቀልን ውጽኢትን ዝሓዘ ሓረግ ኣየናይ እዩ? ሀ ሳእነይ ጠፊኡ፣ ለ ክሰቲ ተሰርኒቐ፣ ሐ ርእሰይ ተላጽየ፣ መ ዓይነይ ሒሙኒ። ለ ክሰቲ ተሰርኒቐ። ብትኽክል መሊሱ ኣማኑኤል። ኣማኑኤል፣ እስኪ እቲ መንቀሊ ኣየናይ እዩ? እቲ ውጽኢት ከ ኣየናይ እዩ? እስኪ ግለጾ። መንቀሊ ክሰቲ፣ ውጽኢት ድማ ተሰርኒቐ። ብትኽክል ይመሊሱ። Okay, now we are moving to the next competition session. That's the English competition session. The first English question goes to ሄዋን ሃይለማርያም from ዓይደር sub-city, ፍረ ስዋኣት Primary School, question number 6. What does Hannah blank at the weekends? A. Doing. B. Does. C. Do. D. Did. B. B. Does. I'm sorry. Is there anyone can help her? Is there anyone? My name is Daniel Gerokian. The answer is A. A. Doing. What does Hannah doing at the weekends? Do you agree? No, there are hands raising here. Okay. Shall I answer it? Okay, let me answer it. What the answer? Did? Is that did? No, do. The answer is C, do. What does Hannah do at the weekends? What does she do? Okay, the next English question goes to Freweini Kahsai from Ayder sub-city, Ayder Primary School, question number 9. ጽበት is blank mountain in Tigray. A. Higher. B. The highest. C. The higher. D. The most higher. B. The highest. B is the highest. She has got the right answer. Yeah, clap your hands for her. ጽበት is the highest mountain in Tigray. Here we are comparing all the mountains in Tigray. Am I right? So when we compare ጽበት with all the mountains in Tigray, yeah, ጽበት is the highest mountain. The next English question goes to Emmanuel Haile Selassie from Ayder sub-city, Romanat Primary School, question number 3. There is a dialogue between Sarah and Fana. Sarah, we learned that how to wash our hands by one health expert. And Fana is arguing that A. So did we. B. So we are. C. So do we. D. Neither do we. C. So do we. C. So do we. I'm afraid. I'm afraid. Is there anyone can help him? My name is Arsema Dawit. The answer is A. So do we. Okay, A. So did we. Is she right? Yes, she has got the right answer. Please clap your hands for her. Yeah, the answer is A. So did we. Why? Because the action is what? In the past. We learned that. We learned that how to wash our hands by one health expert. Then Fana is arguing that so did we. Okay, I think this is all about what we have, the English competition session. Let's proceed to the next subject. ናብ ዝቕጽል ዓይነት ትምህርቲ ሰጊርና ኣለና። ውድድር ሕቶን መልስን እንግሊዝኛ ነቲ ዛጊድ ክትከታተልዎ ዝጸናሕኩም እዩ ዝመስል ነይሩ። ናብ ዓይነት ትምህርቲ ሒሳብ ሰጊርና ኣለና። ፈላመቲ ሕቶ ሕሳብ ንተምሃሪት ሄዋን ሃይለ ማርያም ካብ ክፍለ ከተማ ዓይደር ቀዳማይ ብርኪ ቤት ትምህርቲ ፍረ ስዋኣት። ሕቶ ቁፅሪ 6። ኣዳምፅኒ ሄዋን። ዓቐን ሓደ ውሽጣዊ ኩርናዕ 1400 ዝኾነ ምዕሩይ ጎነብ በዝሒ ጎንታት እቲ ጎነብ ክንደይ እዩ? ክደግመልኪ ኣዳምፅኒ። ዓቐን ሓደ ውሽጣዊ ኩርናዕ 1400 ዝኾነ ምዕሩይ ጎነብ በዝሒ ጎንታት እቲ ጎነብ ክንደይ እዩ? ሀ ትሽዓተ፣ ለ ሸውዓተ፣ ሐ ሽዱሽተ፣ መ ሰለስተ። ለ ሸውዓተ። ለ ሸውዓተ። ኣይተመለሰን። ሀ ትሽዓተ እዩ ዝኸውን። ዓቐን ሓደ ውሽጣዊ ኩርናዓቱ 1400 ዝኾነ ምዕሩይ ጎነብ፣ በዝሒ ጎንታት እቲ ጎነብ ክንደይ ዝኸውን? ትሽዓተ እዩ ዝኸውን። ሕራይ፣ ዝቕጽል ሕቶ ሒሳብ ንተምሃሪት ፍረወይኒ ካሕሳይ ካብ ክፍለ ከተማ ዓይደር፣ ቀዳማይ ብርኪ ቤት ትምህርቲ ዓይደር፣ ሕቶ ቁጽሪ 9። እንተ ደኣ ትርብዒት ሱር ክልተ 1.4፣ ትርብዒት ሱር ሰለስተ 1.7 ኮይኑ፣ ትርብዒት ሱር ሽዱሽተ ክንደይ ይኸውን? ሀ 3.1፣ ለ 2.8፣ ሐ 2.38፣ መ 3.28። ሀ ማዕረ 3.1። ሀ 3.1 ኣይተመለሰን። ሕራይ እስኪ መልሲ ብሓንሳብ በሉለይ። ሐ 2.38። ድምቕ ዝበለ ሞራል ንባዕልኹም እስኪ። እወ፣ እንተ ደኣ ትርብዒት ሱር ክልተ 1.4፣ ትርብዒት ሱር ሰለስተ 1.7 ኮይኑ፣ ትርብዒት ሱር ሽዱሽተ ክንደይ ይኸውን ንዝብል ሕቶ ምላሽ፣ ሐ 2.38 ይኸውን። ዝቕጽል ሕቶ ሒሳብ ንተምሃራይ ኣማኑኤል ሃይለስላሰ ካብ ክፍለ ከተማ ዓይደር ቀዳማይ ብርኪ ቤት ትምህርቲ ሮማናት፣ ሕቶ ቁጽሪ 3። እንተ ደኣ ድምር ክልተ ተኸታተልቲ ዘይተገመስቲ ኢንቲጀራት 52 ኮይኑ፣ እቲ ዝዓበየ ኢንቲጀር ክንደይ እዩ? ክደግመልካ የዳምጸኒ። እንተ ደኣ ድምር ክልተ ተኸታተልቲ ዘይተገመስቲ ኢንቲጀራት 52 ኮይኑ፣ እቲ ዝዓበየ ኢንቲጀር ክንደይ እዩ? ሀ 13፣ ለ 15፣ ሐ 25፣ መ 27። 27። መ 27 ብትኽክል ተመሊሱ ኣሎ። ድምቕ ዝበለ ሞራል። ቀጺልና ናብ ስነ ህይወት ሕቶን መልስን ውድድር ሰጊርና ኣሎና። ፈላማይ ስነ ህይወት ሕቶ ንተምሃሪት ሄዋን ሃይለማርያም፣ ሕቶ ቁጽሪ 6። ቀጺሎም ካብ ዘለዉ ህይወታውያን ክልተ ተቖጻጻሪ ኣካል ዝሓዘ ኣየናይ እዩ? ሀ ኤግሊና፣ ለ ይስት፣ ሐ ባክቴርያ፣ መ ፓራሚሲየም። መ ፓራሚሲየም። መ ፓራሚሲየም ብትኽክል ተመሊሱ። ክልተ ተቖጻጻሪ ኣካል ዝሓዘ ህይወታዊ ፓራሚሲየም። ዝቕጽል ስነ ህይወት ሕቶ ንተምሃሪት ፍረወይኒ ካሕሳይ፣ ሕቶ ቁጽሪ 9። ካብዞም ዝስዕቡ ብዛዕባ ግደ ስራሕ ቆጽሊ ትኽክል ዘይኮነ ኣየናይ እዩ? ብዛዕባ ናይ ቆጽሊ ስራሕ ትኽክል ዘይኮነ። ሀ ልውውጥ ኣየር ክህሉ ይገብር። ለ ምግቢ ክዳሎ ይገብር። ሐ፣ ምግቢ ይኽዘን። መ፣ ከም ሓረግ ዝበሉ ተኽሊ ድጋፍ ይህብ። መ፣ ከም ሓረግ ዝበሉ ተኽሊ ይድግፍ። ብትኽክል መሊሳቶ። ግደ ስራሕ ቆጽሊ ዘይኮነ ካብቶም ተጠቒሶም ዘለዉ፣ መ፣ ከም ሓረግ ዝበሉ ተኽሊ ድጋፍ ይህብ ዝብል ጉንድን ጨናፍርን እዮም ድጋፍ ዝህቡ። ና ቆጽሊ ግን እቶም ቅድም ኢሎም ተገልጹ መልሲ እዮም። ዝቕጽል ስነ ህይወት ሕቶ ንተምሃራይ ኣማኑኤል ሃይለስላሴ፣ ሕቶ ቁጽሪ 3። ካብዞም ዝስዕቡ ሓደ ዋህያዊ ህይወታዊ ዝኾነ ኣየናይ እዩ? ዋህያዊ ህይወታዊ ዝኾነ ኣየናይ እዩ? ሀ፣ ይስት፣ ለ፣ ቮልቮክስ፣ ሐ፣ ፋንጋይ፣ መ፣ ኩሎም። መ፣ ኩሎም። መ፣ ኩሎም ኣይተመለሰን። ስመይ ዲና ዮሴፍ ይበሃል። ዝመጻኹሉ ቤት ትምህርቲ ሮማናት፣ ሙሉእ ቀዳማይ ብርኪ ቤት ትምህርቲ ሮማናት እዩ። መልሱ ለ፣ ቮልቮክስ። ቮልቮክስ ኣይተመለሰን። እሺ፣ መልሱ እንታይ እዩ? ብትኽክል ተመሊሱ። ኩለኹም እስኪ ድምቕ ዝበለ ንኩለኹም። ዋህዮኣዊ ህይወታዊ ዝኾነ ሀ፣ ይስት እዩ። ናብ ዝቕጽል ዓይነት ትምህርቲ ክሰግር እየ፣ ናብ ዓይነት ትምህርቲ ኬሚስትሪ። ማዕረ በዝሒ ካርበን ዘለዎም ኣልኬን ምስ ኣልኪን ኣፈላላይ ሃይድሮጅን ክንደይ ይኸውን? ሀ፣ ኣርባዕተ፣ ለ፣ ክልተ፣ ሐ፣ ሓደ፣ መ፣ ባዶ። ለ፣ ክልተ። ለ፣ ክልተ ብትኽክል ተመሊሱ ኣሎ። ድምቕ ዝበለ ሞራል። ዝቕጽል ሕቶ ኬሚስትሪ ንተምሃሪት ፍረወይኒ ካሕሳይ ካብ ክፍለ ከተማ ዓይደር፣ ቀዳማይ ብርኪ ቤት ትምህርቲ ዓይደር፣ ሕቶ ቁጽሪ 9። ካብዞም ዝስዕቡ ኣብ ጻባ ዝርከብ ኣሲድ ኣየናይ እዩ? ሀ፣ ሲትሪክ ኣሲድ፣ ለ፣ ፎርሚክ ኣሲድ፣ ሐ፣ ኣሲቲክ ኣሲድ፣ መ፣ ላክቲክ ኣሲድ። መ፣ ላክቲክ ኣሲድ። መ፣ ላክቲክ ኣሲድ ብትኽክል ተመሊሳ ኣላ። ድምቕ ዝበለ ሞራል። እወ። ዝቕጽል ሕቶ ኬሚስትሪ ንተምሃራይ ኣማኑኤል ሃይለስላሰ ካብ ክፍለ ከተማ ዓይደር፣ ቀዳማይ ብርኪ ቤት ትምህርቲ ሮማናት፣ ሕቶ ቁጽሪ 3። ኣዳምጸኒ ኣማኑኤል። ካብዞም ዝስዕቡ ሓሳባት ትኽክል ዘይኮነ ሓሳብ ኣየናይ እዩ? ካብዞም ዝስዕቡ ሓሳባት ትኽክል ዘይኮነ ሓሳብ ኣየናይ እዩ? ሀ፣ ሃይድሮካርበናት ካርበናዊ ውሁዳት እዮም። ለ፣ ሃይድሮካርበናት እቶም ዝቐለሉ ካርበናዊ ውሁዳት እዮም። ሐ፣ ኩሎም ካርበናዊ ውሁዳት ሃይድሮካርበናት እዮም። መ፣ ኩሎም ሃይድሮካርበናት ካርበናዊ ውሁዳት እዮም። ሐ። ሐ፣ ኩሎም ካርበናዊ ውሁዳት ሃይድሮካርበናት እዮም ዝብል ሙሉእ ሓሳብ ትኽክል ዘይኮነ ሙሉእ ሓሳብ እዩ። ብትኽክል ተመሊሱ ኣሎ። ድምቕ ዝበለ ሞራል ንኣማኑኤል። እወ። ኩሎም ካርበናዊ ውሁዳት ሃይድሮካርበናት እዮም ዝብል ሙሉእ ሓሳብ ጌጋ ዝኾነ ሙሉእ ሓሳብ እዩ ዝኸውን ዘሎ። ሕራይ፣ ውድድር ሕቶን መልስን ካልኣይ ክፋል ኬሚስትሪ ነዚ ዛጊድ ክትከታተልዎ ዝጸናሕኩም እዩ ዝመስል ነይሩ። ናብ ዓይነት ትምህርቲ ፊዚክስ ክንሰግር ኢና። ፈላመይቲ ሕቶ ፊዚክስ ንተምሃሪት ሄዋን ሃይለማርያም ካብ ክፍለ ከተማ ዓይደር ቀዳማይ ብርኪ ቤት ትምህርቲ ፍረ ስውኣት። ሕቶ ቁጽሪ 6። 471 ኪሎ ግራም መጠን ኣካል ዘለዎ ካብ ሓጺን ዝተሰርሐ ሲሊንደር ሬድየሱ 5 ሜትር እንተኾይኑ ኣብ መሬት ዝፈጥሮ ጸቕጢ ክንደይ እዩ? ሀ 60 ፓስካል፣ ለ 300 ፓስካል፣ ሐ 30 ፓስካል፣ መ 6 ፓስካል። ሐ። ሐ 30 ፓስካል። ኣይተመለሰን፣ ኣይተመለሰን። ክንደይ ዝመጽእ? እስኪ መን ኣሎ ዝፍትን? ሽመይ ቃልኣብ ተስፋ ይበሃል። ዝመጻእኩሉ ቤት ትምህርቲ ሮማናት ቀዳማይ ብርኪ ቤት ትምህርቲ ሮማናት እዩ። መልሳ ሀ 60 ፓስካል። ሕራይ ንቃልኣብ ድምቕ ዘለ ሞራል እስኪ። እወ 60 ፓስካል እዩ ዝኸውን። ድምቕ ዘለ ሞራል ንቃልኣብ። ሕራይ ዝቕጽል ሕቶ ፊዚክስ ንተምሃሪት ፍረወይኒ ካሕሳይ ካብ ክፍለ ከተማ ዓይደር ቀዳማይ ብርኪ ቤት ትምህርቲ ዓይደር። ሕቶ ቁጽሪ 9። ብ10 ሜትር ፐር ሰከንድ ቅልጣፈ ትጓዓዝ ዝነበረት መኪና ናህራ 4 ሜትር ፐር ሰከንድ ስኩዌር እንተኾይኑ ኣብ መወዳእታ 5 ሰከንድ ቅልጣፈኣ ክንደይ ይኸውን? ሐ 30 ሜትር ኣብ ልዕሊ ሰከንድ። ሐ 30 ሜትር ኣብ ልዕሊ ሰከንድ ወይ ድማ 30 ሜትር ፐር ሰከንድ ብትኽክል ተመሊሱ ኣሎ። ድምቕ ዘለ ሞራል። እወ ሐ 30 ሜትር ኣብ ልዕሊ ሰከንድ ወይ ድማ 30 ሜትር ፐር ሰከንድ። ዝቕጽል ሕቶ ፊዚክስ ንተምሃራይ ኣማኑኤል ሃይለስላሰ ካብ ክፍለ ከተማ ዓይደር ቀዳማይ ብርኪ ቤት ትምህርቲ ሮማናት። ሕቶ ቁጽሪ 3። ናብ ሓደ ጠረጴዛ 20 ኒውተን ዝዓቐኑ እምኒ እንተዓሪፉ እቲ ጠረጴዛ ይስበር። ስፍሓት እቲ ጠረጴዛ ሓደ ትርብዒት ሜትር እዩ። 101 ኪሎ ፓስካል ጸቕጢ ከባቢ ኣየር ግን ነቲ ጠረጴዛ ኣይሰበሮን። ስለምንታይ? ሀ ጸቕጢ ኣየር ናብ ሓደ ኣንፈት ስለ ዝኾነ። ለ ጸቕጢ ከባቢ ኣየር ብኹሉ ኣንፈት ኣብ ልዕሊ ጠረጴዛ ስለ ዝዓረፈ። ሐ ጸቕጢ እቲ እምኒ ካብ ጸቕጢ ከባቢ ኣየር ስለ ዝበለጸ። መ እምኒ በሊሕ ስለ ዝኾነ። ሀ። ሀ ጸቕጢ ኣየር ናብ ሓደ ኣንፈት ስለ ዝኾነ። ኣይተመለሰን። ሀ ኣይተመለሰን። መን ኣሎ እስኪ ዝፍትን? ሽመይ ጉዕሽ ተስፉ ይበሃል። ዝመጻእኩሉ ቤት ትምህርቲ ቀዳማይ ብርኪ ዓይደር እዩ። መልሲ ለ። ለ። መልሲ ለ ኢሉ ተምሃራይ ጉዕሽ ተስፉ መሊሱልና ኣሎ። እስኪ ድምቕ ዘለ ሞራል ንተምሃራይ ጉዕሽ ተስፉ። ምኽንያቱም ጸቕጢ ከባቢ ኣየር ብኹሉ ኣንፈት ኣብ ልዕሊ ጠረጴዛ ስለ ዝዓረፈ እቲ ጠረጴዛ እንታይ ክኸውን ኣይከኣለን? ክስበር ኣይከኣለን። ቀጺልና ናብ ሕብረተሰብን ታሪክን ሕቶን መልስን ውድድር ሰጊርና ኣለና። ፈላማይ ሕቶ ንተምሃሪት ሄዋን ሃይለማርያም፣ ሕቶ ቁጽሪ 6። ካብዞም ቀጺሎም ዘለዉ መግለጺ ጥንታዊ ስልጣነ ቻይናውያን ዘይኮነ፣ ጥንታዊ ስልጣነ ቻይናውያን ዘይኮነ ኣየናይ እዩ? ሀ መሐበሪ ኣንፈት ኮምፓስ ሰሪሖም። ነይሮም። ለ መዐቀኒ ክብደትን ርሕቀትን ሰሪሖም ነይሮም። ሐ ፊደላት ላቲን ምሂዞም። መ ስራሕቲ ፍልስፍና ኮንፊሽያኒዝም ኣስፋሕፊሖም። ሐ። ሐ ብትኽክል መሊሳቶ። ኩለን ምህዞ ወይ ድማ ፍጻመታት ጥንታዊ ስልጣነ ቻይና እየን። ፊደላት ላቲን ግና ኣይመሃዙን። ስለዚ ናታቶም ውፅኢት ዘይኮነ ፊደላት ላቲን ምሂዞም ዝብል ትኽክል ዘይኮነ መልሲ እዩ። ዝቕጽል ሕብረተሰብ ሕቶ ንተምሃሪት ፍረወይኒ ካሕሳይ፣ ሕቶ ቁጽሪ 9። ቀጺሎም ዘለዉ እምባታት ዓለም ምስ ዝርከብሉ ክፍለ ዓለም ብትኽክል ዘይተዛመደ ኣየናይ እዩ? ብትኽክል ዘይተዛመደ እምባ ምስ ዝርከበሉ ክፍለ ዓለም ብትኽክል ዘይተዛመደ። ሀ እምባ ኤቨረስት ኣብ ኤስያ። ለ እምባ ኪሊማንጃሮ ኣብ ኣፍሪካ። ሐ እምባ ኤልብሩስ ኣውሮፓ። መ እምባ ኦካቫንጎ ሰሜን ኣሜሪካ። መ። መ ብትኽክል መሊሳቶ። መ እምባ ኦካቫንጎ ሰሜን ኣሜሪካ ዝብል ብትኽክል ዘይተዛመደ እምባን ክፍለ ዓለምን እዩ። ዝቕጽል ሕብረተሰብ ሕቶ ንተምሃራይ ኣማኑኤል ሃይለስላሴ፣ ሕቶ ቁጽሪ 3። ንዝርግሐን ኣሰፋፍራን ህዝቢ ምኽንያት ካብ ዝኾኑ ሰብ ሰራሕ ባእታ ዝኾነ ሓደ ኣየናይ እዩ? ሰብ ሰራሕ ባእታ ዝኾነ። ሀ ቀረብ ማይ፣ ለ ጸባይ ኣየር፣ ሐ ልሙዕነት መሬት፣ መ ምንቅስቓስ ህዝቢ። መ ምንቅስቓስ። ብትኽክል ተመሊሱ። ንዝርግሐን ኣሰፋፍራን ህዝቢ ምኽንያት ካብ ዝኾኑ ሰብ ሰራሕ ባእታ ዝኾነ ሓደ ምንቅስቓስ ህዝቢ እዩ። ሕራይ ተኸታተልቲ መደብ ማህደረ ፍልጠት፣ ካልኣይ ክፋል ውድድር ሕቶን መልስን ተምሃሮ ሻምናይ ክፍሊ ክፍለ ከተማ ዓይደር ነቲ ዛጊድ ክትከታተልዎ ዝጸናሕኹም ይመስል ነይሩ። ኣብ ዝቕጽል ሰሙን ሳልሳይን ናይ መወዳእታን ክፋል ሒዝናልኩም ክሳብ ንቐርብ የቐንየልና። ዚና ነመስግን።